ቅድሚ ሕጂ ኣብ ናይ እስያስ ደሪፍካሉ ኢኻ እሞ ኣብ ገዛና ኣይትመጽእን ኢኻ። ሓንጎፋይ ኢልካ ክንዲ ተቐቢልካ ነቲ ዝኸደካ ሰብ ዕሪኻ ከተምጽኦ ትጽዕር፣ ነቲ ዝመጸካ ሰብ እንዳ ደፋእኻዮ እንድሕር ደኣ ትውዕል ኮይንካ። I don't think ሰላም ክመጽእ ኣብ መንጎ ኤርትራውያንን ኣብ መንጎ ተጋሩን። ኣብቲ ድሕሪት ዝተፈጠረ ነገር ከይርሳዕ ከይድገም። ንሱ ጠጠው ዘብሎ ኲናት እንድሕር ደኣ ንመንግስቲ ኣዚዙ ጠጠው ከብል ዝኽእል ኮይኑ፣ ንስኻ እውን ጠጠው ክተብሎ ምኸኣልካ ነይርካ ማለት እዩ፣ ብኻሊእ ኣበሃህላ። ብጀካ ትግረወይቲ ህዝባ ከተጽርፍ ኤርትራዊት እንዳተጸረፈት ስቕ ኣይትብልን እያ። ከምዚ ጌርክን ከፊትክን ትሰምዓ ኣለኽን ክጽረፍ ከሎ፣ ንሳ በይና ስለ ዝመለሰት ሕጂ፣ ወጽዓ ኣደ ትግራይ ይምለስ ማለት ድዩ? እግዚኣብሔር ካብ ኤርትራዊ ወሊዳ ትግረወይቲ ኣብ ትግራይ ተዕብዮ። ነውራም በዓለገ። ኣብዚኣስ ሓቂ ኣላ፣ ኣሕዋት ኣይኮናን። ትግራይ ኮይኑ ኤርትራ ዘይውለድ ሰብ የለን። ኤርትራ ኮይኑ ኣብ ትግራይ ዘይውለድ ሰብ የለን። በስመ ኣብ። ማለት ፍቕሪ ብኸምዚ እዩ ዝግዛእ፣ ብኸምዚ እዩ ዝሽመት። እቲ ሓደ ናይቲ ሓደ ሰብ እንተኽቢሩ ማለት እዩ። ከዛ ያስጠነቅቃት እሷን ጠራ። ያ፣ ብዙሕ ጽቡቕ ኣይትሰምዕን ኢኻ። ሽግር ክመጸና እዩ ዝበሎ ነዚ ጉዳያት እዚ ገሊጹ እዩ ማለት እዩ። እዚ ኮንሰርት እዚ ዓብዪ ናይ ሕውነት መድረኽ ምዃኑ ተረዲእና። ሰላም፣ ሰላም። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ እውን በቲ ልሙድ ማለት እዩ ብሓድሽ ቪድዮ ኢና ተራኺብና ዘለና። ክሳብ መወዳእታ መደብ ምሳና ጸኒሕኩም፣ ኣብ መወዳእታ ድማ ሸረ ፈለው ስለ ትብሉ፣ ናብ ካልኦት ስለ ተብጽሑ ነቶም ቪድዮታትና ኣዚና፣ ኣዚና ኢና ነመስግን ማለት እዩ። ሓደሽቲ እንድሕር ደኣ ኮይንኩም ድማ ነዚ ቻነል እዚ መንታን ክዓቢ ማለት ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ነባራት ንዝኾንኩም ትህቡና ሃነጽቲ ርእይቶታት ኩሉ ግዜ መልሲ ንምልሰሉ ሰዓት ኣኺሉ ኣሎ ማለት እዩ። ናብኡ ከብለኩም እየ። እን መጀመርያ ግዜ እየ ርእየካ። ማራ ድማ ሓብየካ። ብሱል መንእሰይ ኢኻ። ሼር ግበርዋ ዝተማህረ እምበር፣ ሼር ኣይትግበርዋ። ኣሕዋት ትግራይ ከምዚኦም ብሱላት ሰባት እዮም ዘድልይዋ። ተጋ ካሳይ ዝብል ሹም ማለት እዩ እኒሀ። ሹምኪ ካሳይ። ጽቡቕ፣ ብጣዕሚ፣ ብጣዕሚ የቐንየለይ ማለት እዩ። የቐንየለይ። ብጣዕሚ ሓብየካ። ኬፍ ኣለካ፣ ኬፍ ኣለካ ማለት እዩ። ወይ ኣለካ፣ ወይ ኣለካ። ብዝኾነ ጽቡቕ፣ ብጣዕሚ ደስ በሃሊ። ጽቡቕ፣ ናብዚ ሓድሽ ዓመት ኩነታት ክንከይድ ኢና። 2017 ዘመነ ፍቕሪ፣ ዘመነ ሰላም፣ ዘመነ ሕውነት ይግበረልና። ጳጉሜን 5 ግን እንታይ ከም ዘሎ ትፈልጡ ዶ? ካብ ሰዓት 12 ጀሚሩ ኣብ ሃርሞኒ ሆቴል ዝዳለ ዓብዪ ዝኾነ ናይ ሰላም ኮንሰርት፣ ምኽንያት ሓድሽ ዓመት ብምግባር ማለት እዩ። ናይ ሰላም፣ ናይ ፍቕሪ ዝኾነ ዓብዪ ኮንሰርት ክዳሎ እዩ። እዚ ኮንሰርት እዚ ዓብዪ ናይ ሕውነት መድረኽ ምዃኑ ተረዲእና፣ ኩለኹም ተዓዲምኩም ኣለኹም ከይትቐርዩ። ንሕና ተጋሩ ረሳዕቲ ኢና፣ ሓቂ ንምዝራብ ማለት እዩ። ከይርሳዕ ከይድገም፣ ንኸይርሳዕ ይሰነድ፣ ንኸይድገም ከም ዘይድገም ጌርካ ምቅላስ፣ ምቅላስ፣ ምቅላስ ጥራይ። ስለዚ ከይርሳዕ ከይድገም፣ ኣብቲ ድሕሪት ዝተፈጠረ ነገር ከይርሳዕ ከይድገም። እሺ ሓራይ፣ እቲ ጸገምና እንኳዕ ረሳዕቲ ኮንና። ምናልባት ክንወጸሉ ምእንታን እንተዘይረሲዕካዮ ከቢድ ዝኾነ ነገር እዩ ዝገጥመካ ማለት እዩ። ተረሲዕካዮ እቲ ዝሓሸ ነገር እዩ ኢለ እየ ዝግምት። ግን ከኣ፣ forgive but do not forget ዝበሃል ኣበሃህላ ድማ ጽቡቕ ድዩ? ማለት ብዓይኒ ንሕና ሃይማኖትናን ባህልናን እኳ ተሪእኻዮ፣ እንተዘይረሲዕካዮ እንታይ እሞ ኢኻ ይቅርታ ጌርካ? ዝኸበደ ነገር ንሱ እዩ። እንታይ እሞ ኢኻ ይቅርታ ጌርካ ክትበሃል? እንተዘይረሲዕካዮ እቲ ዝገጠመካ ነገርሲ ዝዝከረካ እንድሕር ኮይኑ ክሕመካ እዩ። ዝሕመካ ተኾይኑ ድማ ይቅርታ ኣይገበርካን ማለት እዩ። ስለዚ በቲ ኣበሃህላ ናይቲ በጺሑና ዝነበረ ቅድሚ 3 ዓመት ዝረኣናዮ ጉድኣታትን ክፍኣን ግን ትኽክል እዩ ማለት እዩ። ስለዚ ሕጂ ሼር፣ ሪፖስት፣ ኮፒ ሊንክ ብምግባር እዛ ኮንሰርት ከም ዘይትካየድ ንግበራ። እዚኣ እንተተኻይዳ ኣነ ብፍቓደይ ካብ ትግራውነተይ ክወጽእ እየ እዩ ዝብል ኣብዚ መወዳእታ ዘሎ ማለት እዩ። ኣነ ኣብዚ እንታይ እዩ ዝርድአኒ ዘሎ፣ ናሆም መስተ ወይ ከዓ ናሆም ዮሃንስ፣ ሚልዮን ሃይሉ ኣብዚ ጉዳይ እዚ ኣትዮም ኣለዉ ኣብቲ ኮንሰርት ማለት እዩ። ካልኦት ከዓ ርእየዮም ኣለኹ ብወገን ትግራይ ማለት እዩ። ሕጂ እዞም ሰባት እዚኣቶም ሰሪሖም ክበልዑ ዝደልዩ፣ ሕውነት ዝደልዩ፣ ሕውነት ዝደልዩ ምዃኖም ብምንታይ ኢኻ ትምስክረሎም ማለት እዩ? በዓል ናሆም መስተ፣ በዓል ኣደይ ዛህራ ዝብል ሙዚቃ ከውፅእ ከሎሲ ኣብዚ ምስ ተጋሩ ኮይኑ ኣብ ትግራይ መፂኡ የውፅእዎ ነይሩ ኣብቲ ሰላም ግዜ ማለት። ስለዚ ሕውነት ደልዩ ኪነ ጥበቡ ክዓብየሉ ዝደሊ ዝደለየ ሰብ ሰሪሑ ክበልዕ እንድሕር ደኣ ድሌት ኣልዮ ሰሪሑ ክበልዕ እንተኢሉ ብዙሕ ሽግር ዝፈጥር ኣይኮነን። እንታይ ማለትኩም እዩ ትርጉሙ ኸ? ብፍቓደኝነተይ ካብ ትግራዋይነተይ ክወፅእ እየ ውፃእ እንድሕር ደኣ ዘይትደልዮ ኮይንካ ማለት እዩ። ካልኣይ ከዓ እዚኣቶም ንኢሳያስ ኣፈወርቂ ዓዲሞም ይኾን እኮ ኮንሰርት ዝገብሩ ዘለዉ። ኣብዚ ነይሩ ኣብቲ እዋን ዘጋጥም ዘሎ ኩሉ ንሱ ከዓ ከምቲ ንሕና ከምቲ ካሊእ ሰብ ዘለዎ ሓላፍነትን ሮልን ማለት እዩ ነይሩ ብተመሳሳሊ ንሱ ጠጠው ዘብሎ ኩናት እንድሕር ደኣ ንመንግስቲ ኣዚዙ ጠጠው ከብል ዝኽእል ኮይኑ ንስኻ እውን ጠጠው ክተብሎ ምኽኣልካ ነይርካ ማለት እዩ ብካሊእ ኣበሃህላ። ስለዚ ሓላፍነት ዘየብሉ ዘረባ ይንዛረብ። ኣይንረስዕ እንትበሃል እንተሎ ሲ እቲ ታሪክ ተማሂርናሉ ናብ ፅቡቕ መንገዲ ብኸመይ ንኸይድ እቲ ዝሓለፈ ከይድገም history repeats itself ስለ ዝበሃል ሲ እቲ itself ዝብል ዘሎ ቃል ባዕሉ ከይደግመልና ምእንታን ሲ ብኸመይ ንርድኦ? እቲ ዝሓለፈ እዋን ተረዲእኻ ሕጂ ትነብር ንመጻእኻ ትግምትን ትዝክርን ማለት እዩ። ወይ ከዓ ትባላሓተሉ ትጣባበሉ እዩ እምበር ኮይንካ ኣብ ፅልኢ ክትነብር ወይ ከዓ ውልቀ ሰባት እንድሕር ደኣ ናብ ዝኾነ ኮንሰርት መፂኦምካ ሲ ከምዚ እንዳበልካ እንዳተራገምካ ክትነብር ማለት ኣይኮነን። እዚ ኣተሓሳስባ እዚ ክቕየር እዩ ዘሎ። ብጣዕሚ ብጣዕሚ ድኹም ዝኾነ ኣተሓሳስባ እዩ ማለት እዩ። ንቐፅል መንእሰይ። ንኸቀራረብ ነቲ ህዝቢ እዩ ድብል። እንታይ እየ ድብል ደለኹ እዚኣ ከዓኒ፣ ነሆም ቀደም ኣብ እቲ ሰላም ዝኾነሉ ግዜ ንእስያስ ስለ ዝደረፈሉ፣ ከመይ ገይሩ ሕጂ፣ ኣብ ናይ ኤርትራውያንን ኣብ ናይ ተጋሩን፣ ብሓንሳብ ኮይኑ ክሕልፍ፣ ድብል ተቃውሞ ማለት እዩ። ሕጂ እንታይ እየ ድሓታ ነብሰይ፣ ዋ፣ እቲ ውዕሎ ሰላም ዝበሃል ደኣ እሞ እንታይ ደኣ እዩ ትርጉሙ ደኣ? እንድሕሪ ኤርትራዊ ሓንሳብ ተጋጊዩ እዩ ንተጋሩ ጸሊእዎም ብኡ ገይሩ ጸላኢና እዩ፣ በቃ ጸላኢ ተጋሩ ጌርካ ክትወስዶ ኣለኻ እንድሕሪ ኢልካ ትግስግስ ተለኻ፣ ንምንታይ ደኣ ንፍትሒ ትቃለስ? ንምንታይ ደኣ፣ ንገበነኛታት ኣብ ሕጊ ከተብል ትጽዕር? ከም ጸላእትኻ ጌርካ ስኡልካ ደይትሓልፎም? ከም ዘይናትካ ጌርካ፣ ንዓኻ መጥፍእኻ ከምኡ ገይሩ ከም ምዃኖም ስኡልካ ሒዝካዮም ዘይትኸይድ? ኣይትዓብን ኢኻ፣ ኣይትረብሕን ኢኻ፣ ኖ? ስለዚ ከኣሲ ኣብዚ ናይ ንሆም፣ መጺኡ ማዕረ ክንደይ ነቒሑ፣ ማዕረ ክንደይ ክተባባዕ ኣጆኻ ክበሃል ዝግብኦ እምበር፣ ቅድሚ ሕጂ ኣብ ናይ እስያስ ደሪፍካሉ ኢኻ እሞ ኣብ ገዛና ኣይትመጽእን ኢኻ። ከምኡ እዩ ዘጋጥም ዘሎ ሕጂ ማለት እዩ። እቲ ምጽባብ ነዚ እዩ ወሊዱ ማለት እዩ። ሓደ ሰብ ሲ ክመጽእ እንተሎ ሓንጎፋ ኢልካ ክንዲ ተቐቢልካ ነቲ ዝኸደካ ሰብ ዕሪኻ ከተምጽኦ ትጽዕር፣ ነቲ ዝመጸካ ሰብ እንዳደፋእኻዮ እንድሕር ደኣ ትውዕል ኮይንካ እዚኣ እያ ትዓድል ማለት እዩ። ስለዚ ክሳብ ክንዲ እዚኣ ኢና ነቒሕና ዘለና፣ እታ ንቕሓት ደረጃና ኣብዚኣ እያ። ክልተ ሰብ ተተሓዊሶም ካብ ኮንሰርት ሲ እንታይ ክገብሩ መጺኦም? ከምኡ ይበሃል፣ እንታይ ክትገብር መጺኻ ዝበሃል ኣይመስለኒ ኣነ ብወገነይ። መጺኡ ደኣ መጺኡ እንድዩ፣ እንኳዕ ደሓን መጻኻ እዩ ዝበሃል። ወለድና እውን ንዝመጸ ጋሻ ዝኾነ ይኹን ሰብ ባእሲ እኳ እንተነይሮም ምስ እዞም ወለድና ሲ ብጣዕሚ በላሕቲ እኮ እዮም። ዝተባእሱ ብጣዕሚ ዘይዘራረቡ እንተነይሮም እቲ ሰብ እንድሕር ደኣ ንገዛ መጺኡ ንገዛኻ ዝመጸ ኢግኖር ኣይግበርን። ደሓን ውዒልኩም፣ ደሓን ሓዲርኩም ኢሉ እንድሕር ደኣ ንገዛ ኣትዩ ሲ ደሓን ሓዲርካ እግዚኣብሔር ይመስገን ኢሎም ወፂኦም ኮፈል ይብልዎ። ምስ ኩለይ ቂምካ ዋላ ክኸውን ይኽእል እዩ እኮ፣ በቃ ተዃሪኻ እኮ ኢኻ ዘለኻ። ግን መፂኡ ክሳብ ዘረብኡ ዝዛረብ ሲ ንገዛኻ እንዲ መፂኡ ዘሎ። ሕጂ ሲ ናብ ኮንሰርት ዝመፀ ሰብ ከምዚ እንዳገበርኩም፣ ተኣራርዩ እንድሕር ደኣ ኮይንኩም ከቢድ እዩ። ጽቡቕ ኣይኮነን ማለት እየ ብናተይ ወገን። ኤርትራዊ ቅድሚ ሕጂ ደጋፋይ ነርካ ኢኻ እሞ ኣብ ናትና ኣይትመጽእን ኢኻ እንድሕር ኢልካ፣ I don't think ሰላም ክመጽእ ኣብ መንጎ ኤርትራውያንን ኣብ መንጎ ተጋሩን። ብኢደ ዙር እኮ ጥዑም እዩ ላዝኡ፣ ጥዑም እዩ ገለኡታት፣ ገልታት፣ ገልታት። ላዝኡ ክብለካ ከለኹ ሲ ዕላል ይኽእሎ እዩ። እንታይ ክኽእሎ? ዕላል። እንታይ እሞ ጠሊመኪ ጓል ኣንስተይቲ፣ ጓል ኣንስተይቲ ብጸርፊ ኮነትን ትመጽእ። ተረዲእካ ኣሎ? ጓል ኣንስተይቲ ሲ ብጸርፊ ኮነትን ትመጽእ ቀዳማይ። እግዚኣብሔር ካብ ኤርትራዊ ወሊዳ ትግረወይቲ ኣብ ትግራይ ተዕብዮ። ኣነስ መድሃኔ ዓለምን ጸልማ እዚኣ ኣይተወግሐለይ። ብጣዕሚ እዩ ዝገርም ማለት እዩ። እዚ፣ ክንደይ ዝሕዝን ነገር እዩ ተዛሪቡ ዘሎ ማለት እዩ። ተቆሪጹ ስለ ዝወፀ እዩ ኣብቲ ቪድዮ ማለት ኣድላይ ስለ ዘይኮነ ኣብዚ እቲ ዘረባ ማለት እዩ። ተቆሪጹ ስለ ዝወፀ እዩ እምበር፣ ዝዛረቦ ዘሎ ብጣዕሚ ነውሪ ዝኾነ ዘረባ እዩ። ካብ ሰብኣውነት ወፃእ ዘረባ ይዛረብ ማለት እዩ። ምስ ጥዕና ኣሎ ኢለ ይግምትን እየ ኣነ። እዚ ጥዕና ዘይብሉ ሰብ እዩ ክዛረቦ ዝኽእል። ምስ ልቢ ዘለዎም ሰባት ተወጋዕና ዝሓሸ ስለ ዝኾነ ናብ ልቢ ዘለዎም ዶ ክንከይድ እምበር እኳ ልቢ ዘለዎ ንስእልና ዘለና። ደቂ ኣንስትዮ ኤርትራውያን ብጣዕሚ፣ ብጣዕሚ ሽሕ ግዜ ብዛዕባ ሴክስ የዕልላ፣ ብዛዕባ ድላየን ይኹና፣ ምስ ተጋሩ ኣትየን ግን ህዝቢ ኤርትራ የጽርፋን እዩ። ትግረወይቲ እያ ከተጽርፍ ንርኢ። ኣብ ዝኾነ ይኹን ማስ ሚድያ ከይዲ ብጀካ ትግረወይቲ ህዝባ ከተጽርፍ ኤርትራዊ እንዳተጸረፈት ስቕ ኣይትብልን እያ። ግብረ መልሲ እያ ትብሉ። ግብረ መልሲ ሂባቶም እያ ትወፅእ። ኣብ ተረፍ ዓሳ ክብልዋ ከለዋ ኣብ ተረፍ ድሮን ንዕላ ኣዲኹም ደቂ ገለገለ ኢላ እያ ትወፅእ እምበር ቪድዮ ከፊታ ትፅረፍ ርኢና ኣይንፈልጥን። ዝብል እንተሎ። ዮሪተ ሽኮር እያ ቀደይት ትሞት። ኣብ ላይቭ እንዲ ከፊትላ ሕጂ ስምዒ ኢልዋ፣ መንደላይ ዝበሃል ዘሎ ደርፊ ከፊቱ ማለት እዩ። ስምዕዮ ኢልዋ። ንሳቶም ከዓ እንታይ ይብልዋ ኣለዉ? ህዝባ ንኸፅንት ዝተኸፈተ ደርፊ እንዳሰምዐት ትስዕስዕ ኣላ ኢሎም ማለት እዩ። ክንደይ ደርፍታት እዩ ዘለና ማለት እዩ። እንድሕር ሓቂ ኮይኑ እዚ ከምዚ ኢሉ ንህዝቢ ከፅንት ዝተደረፈ ደርፊ ናይ ብሓቂ እንድሕር ደኣ ኮይኑ ክግበር ዘለዎ ዓሌታዊ ደርፊ ተኮይኑ እሞ ናይ ህዝቢ ፅንተት ዝእውጅ ደርፊ ተኮይኑ ከምዚ ኣይኮነን። ስለ ዝሰማዕኻ ስለ ዘይሰማዕኻ ገለ ኣይኮነን። ካብ ዩቲዩብ ብኸመይ ክወርድ ከም ዘለዎ ሕጊ ኣተኣኻኺብካ ወይ ከዓ ጥርዓን ኣተኣኻኺብካ ክወርድ ኣለዎ ኢልካ ተወርዶ፣ ከምተይሰምዕን እየ ዝወረዶ ማለት እዩ። ተዘይኮይኑ እቲ ደርፊ ሕጂ መብዛሕትኦም ደረፍትስ ቅድሚ ሕጂ ማለት እዩ እምበር ተጋዳላይ ወዲ ትኹል ድዩ እንዳደረፎ ገለ ሰሚዐ ዘለኹ፣ ኣብ ዝኾነ ቦታ እንዳደረፎ ሰሚዐ ኣለኹ ኣነ ማለት እዩ። ርእየ ኣለኹ ኣብ ናይ ቀደም ዝነበረ ናይ ሓባር እንታይ ዝበሃል ወዲ ትኹል ድዩ ዋላ ካሊእ ብቻ ዝኾነ ሰብ እንዳደረፎ ርእየ ኣለኹ ማለት እዩ። ኣብ ገድሊ መፂኡ ሓደ ኤርትራውስ እንዳደረፉ። እቶም ደርፍታት እዚኣቶም፣ እቶም ተደረፉ ደርፍታት ታሪክን ዓውድን መሰረት ገይሮም ገለገሊኦም ማለት እዩ ንሰላም እውን ኣይተደረፉ ነይሮም፣ ንኩናት እዮም። ኣፍተር ኦል ግን ንክልቲኡ ህዝቢ ዘገልግሉ ደርፍታት ነይሮም ቀደም። ሓደ እቲ ቋንቋና ባዕሉ ስለ ዝኾነ እቲ ቋንቋ ተሰማዕካዮ ብቋንቋ ደረጃ ፀገም ዘለዎ ኮይኑ ኣይስምዐካን እዩ እዝንኻ ማለት። ኣነ ማለት ሲ ናተይ ጅግንነት ማለት ኣባይ ዝርከብ ብሑት ጅግንነት፣ ኣብ ትግራዋይነት ዝርከብ ጅግንነት ብተመሳሳሊ ሓደ ህዝቢ ስለ ዝኾነ ኣብ ኤርትራውነት ዝርከብ ጅግንነት ማለት እዩ። ዝተፈለየ ጅግንነት ዘለዎ ነገር ኣይኮነን። ካልኣይ ግን እቲ ደርፊ እዚ እንድሕር ደኣ ብነገቲቭ ዝረአ ኮይኑ ብከምዚ ዓይነት ንስኻ ይሰዓስዕሉ ንስኻ ይሰዓስዓሉ ገለ እናበልኩም ቦርደር እንዳቐመጥኩም መወዳእታኹም ሃለኽ ተብልዎ ዘለኹም ነቲ ሰብ። እዚ ደርፊ እዚ ትኽክለኛ እንተዘይኮይኑ ሪፖርት ጌርካ ክወርድ ኣለዎ። ተወሪዱ ከዓ ዝሰምዖ ሰብ የብሉ ማለት ተወዲኡ። እንተዘይኮይኑ ኣብ ዩቱብ ከፊሉ ወይ ከዓ ንስኻ ንባዕልኻ በብውልቅኻ እኮ ትሰምዖ ኢኻ ደርፊ፣ ደስ ዘዝበለካ ደርፊ ትሰምዕ ኢኻ። ስለዚ ነዚ ከፊታ ተሰምዕ ኣላ፣ ከምዚ ጌርክን ከፊትክን ትሰምዓ ኣለኽን ክፅረፍ ከሎ ንሳ በይና ስለ ዝመለሰት ሕጂ ወፅዓ ኣደ ትግራይ ይምለስ ማለት ድዩ? ዝገርም እዩ። ንኺድ እስከ። ሰን ኣብዚኣስ ሓቂ ኣላ፣ ኣሕዋት ኣይኮናን። ክነግረኪ ብሌን፣ ስምዕኒ ብሌን ክነግረኪ። ኣነ ኣሕዋትና ዝብለኪ ዘለኹ ብኩሉ ነገር ኣሕዋትና፣ እስኪ ኣምፅለይ እስኪ ብምንታይ ዝፈልየና እስኪ ኣምፅለይ ንስኻ ኸ። ትግራይ ኮይኑ ኤርትራ ዘይውለድ ሰብ የለን። ኤርትራ ኮይኑ ኣብ ትግራይ ዘይውለድ ሰብ የለን። ካብዚ ኣይውለድን ዝብል ትውልዱ ዘይፈልጥ ጥራሕ። ትውልዱ ዘይፈልጥ ጥራሕ። ኣነ ኣብ ኤርትራ ኮይነ ትግራይ ኣይውለድን፣ ኣብ ትግራይ ኮይነ ኤርትራ ኣይውለድን ዝብል ትውልዱ ዘይፈልጥ ጥራሕ እምበር፣ ንሕና ወዲ ጓል ወዲ ወዲ ምንኣስን ምዕባይን ኣሕዋት እምበር ኣፈላላይ የብልና። እዞም ዓብዪ ሰብኣይ ሰሚዕኹሞም ኣለኹም። ኣይውለድን እየ እንተኢልካ ኣነ ምንም ገብረካ ኣይክእልን። ነጊረኩም እየ እኮ ቅድሚ ሕጂ። ኣይውለድን እየ ዝበለኒ ሲ ግደፍዎ እሞ ኣብ ኤርትራን ኣብ ትግራይን ዘሎ ሓደ ሰብ ሓወይ ኣነ ካብ ኣዴኻን ካብ ኣቦኻን ንዓኻ ኣይውለድን እየ ኣይሓውካን እየ እንተኢልኒ ዘምፅኦ ዝኾነ ይኹን ብግዴታ ዘምፅኦ ሕውነት ዝበሃል የብለይን። እዚ ቁኑዕ ዘረባ እኮ እየ ዛረበኩም ዘለኹ። ኣይውለድን እየ እንተኢልካ ትውልድኻ ዘይትፈልጥ ኮይንካ በል ጉዳይ ኣይኮነን። ኣብቲ ትማሊ ዝነበረ ሓደ ዝኾነ ህዝቢ ተወሊዱ ትውልዲ ዘተኣሳሰሮ ሰብ ግን እቲ ትውልዲ ተፈጢሩ ስለ ዝኾነ ዝፈሓቑ ኣይኮነን። ስለዚ እንድሕር ደኣ ዘይትፈልጡ ኮይንኩም ኣይተወለድናን በሉ። ብሌንን ኣገውን ሓደ ኣይኮነን ኢልኩም ክትጭድሩ ፈትኑ። ደንቢያን ጎንደርን ሓደ ኣይኮነን በሉ። ዓገመ ጉዛይ ዝበሃል ኣከለ ጉዛይ ብምሉኦም እዚኦም ሓዊስኩም ሓማሴን፣ ማነው ሰራየ ሓዊስኩም፣ ሰራየን ኣከለን ሓዊስኩም ከዓ ተጋሩ ኣይኮናን ክትብሉ ትኽእሉ ኢኹም። ሓማሴን ከዓ ካብ ጎንደር ካብ ኣምሓራ ክልል ኣይመፃናን ኢልኩም ክትዛረቡ ትኽእሉ ኢኹም። ከምኡ እንድሕር ኮይኑ እቶም ብሑታት ክልተ ናራን፣ ኣብ ኤርትራ ዝተፈጠሩ ክልተ ዝበሃሉ እቶም ሓደ ናራ እዮም፣ እቶም ሓደ ግን ሽሞም ዓሳውርታ ወይ ገለ ወይ ኩናማን ናራን እዮም። ናይ መጀመርታ ግዜ ናይ ኤርትራ ብሑታት ሰፈርቲ ወይ ከዓ እቶም ፈረስት ኢንሃቢታንትስ ኦፍ ኤሪትሪያ ዝበሃሉ ማለት እዩ። ኣብ ኢንተርኔት ኬድካ ክትእልሽ ትኽእል ኢኻ። እቶም ናይ መጀመርታ ነበርቲ ንሶም እዮም። ምፍልላይ ገለገለ ኢልካ ክትዛረብ ትኸውን። ሕጂ እቲ ዋና ፀገምኩም ኣብኡ እዩ እኮ። እቲ ታሪክ ክንግረካ ተሎ ናይ መጀመርታ ሰፈርቲ ንሶም እዮም። ዳሕራይ ከዓ ህዝቢ ከምኡ እዩ ተፈጢርና ንሕና ማለት እዩ። ናይ መጀመርያ ሰፋሪ ኮይንካ ዳሕራይ ትነብር፣ ምስ ነበርካ ትዋለድ፣ ከምኡ እናበልካ ዓድኻ ናትካ እዩ ዝኸውን። እቲ ዓዶም ዝኾኑ ከዓ ሕጂ ተወለድቲ ግእዝ፣ ተወለድቲ ትግርኛ፣ ተዛረብቲ ትግርኛ ዳሕራይ እውን መፂኦም ሰፊሮም እዮም። ብኣማርኛ ዝዛረቡ ካብ ዝተፈላለዩ ከባብታት ደንቢያ ገለ ዝበሃሉ እውን ኣለዉ ማለት እዩ። እዚኦም ኩሎም እዮም ትሽዓተ ብሄራት። ኣይተወለድናን እንድሕር ትብል ኮይንካ ኣነ እንታይ ከብለካ እሞ እሺ ኣይትወለድ ኢለካ እየ ሱቕ ዝብል፣ ግን ተወሊድካ ኢኻ እዩ እቲ ዋና መልሱ ማለት እዩ። ዝኸበደ ነገር ንሱ እዩ። እስኪ ናብዞም ኣቦና መልሲ ክንሰምዕ ኢና። ደቂ ስመ ባይ ኣለዉ። ደቂ ስመ ክልተ ወላዕሎን ደቂ ስመ። ደቂ ስመ ኢሮብን ጉሎ መኸዳን ኣለዉ። ሕራይ። ደቂ ሓነከ ኸ? ደቂ ሓነከ ክልተ ወላዕሎን ዓዲግራትን ኣለዉ። ኣብዚ እስኪ ንርአ። ከምዚ ትሪእዎ ዘለኹም እዩ። ኣብዚ ደርፊ እዚ ሕጂ ሲ ናሆም እንድሕር ደኣ ሰብ ደልዩ ዝኾነ ሓደ ሰብ ምፅ ኢሉ ከምዚ ወያናይ ክበሃል ከሎ፣ ዓርሞሸሽ ክበሃል ከሎ ኣብቲ ደርፊ ተረኺብካ ኢሉ ማለት እዩ። ኡይ ክብል ይኽእል እዩ። በቃ እዚ ግን ብውልቀ ሰብ ደረጃ ከዘናግዕ ክደርፍ ተባሂሉ እንድሕር ደኣ ከይዱ ሓደ ሰብ ኩሉ ደርፍታት ክህሉ ከም ዝኽእልን ኣብኡ ከዓ በቲ ንሱ ዝኽእሎ ማለት እዩ፣ ናይ ባዕሉ ኣዘናጊዑ እቶም ካልኦት ሰባት እውን ኣዘናጊዖም ከም ዝኸዱ ስለ ዝፈልጥ ብዙሕ ሓላፍነት ተሸኪሙ እዩ ዝኸይድ። ብዝኾነ ግን ኣንቱም ከምዚ ኢልኩም ንእትዛረቡ ሰባት ልቢ ክኾነኩም ዝበልኩኹም እውን ዓንቶ ያው ምስክርነት ረኺበሉ ኣለኹ ኣብቲ ቪድዮ ባዕሉ። ጽቡቕ እዩ ማለት ፍቕሪ ብኸምዚ እዩ ዝግዛእ፣ ብኸምዚ እዩ ዝሽመት። ሓደ ናይቲ ሓደ ሰብ እንተኽቢሩ ማለት እዩ። ሰባት እዚ ኣነ ምስ ኣኽበርኩም የኽብሩን እዮም እቶም ዘኽብሮም። ውሑዳት ሰባት ኤክሰፕሽን ጥራሕ ኣለዉ ዘየኽብሩኻ ማለት እዩ። ክትክበር ተኾይንካ ግን ኩሉ ግዜ ክብሪ ኣቐዲምካ ክትህብ ኣለካ ማለት እዩ። ንሱ ተዘየኽቢሩን የኽብሮን እየ እንተልካ ኸ ንሱ እውን ብኸምኡ እንድሕር ደኣ መሊሱ እቲ ክብሪ ዝሃበ ቀዲሙ ወይ ከዓ እቲ ኢኒሽዬሽን ዝወሰደ ወይ ከዓ እቲ ተበግሶ ዝወሰደ ሰብ ስነ ልቡንኡ ብርቱዕ እዩ እዩ ዝበሃል። ስለዚ ክትከባበር እዩ እምበር ዘለካ ወሪድካስ፣ እሺ ኣብዚኣ ትብለና ዘላ ሰለስተ ቆልዑ ነይሮምኒ፣ ነዞም ሰለስተ ደቀይሲ በዓል ቤተ እዩ ደፊርዎን ትብለላ። እንታይ መዓቶ እግዚኣብሔር እዩ፣ ናበይ ኢና ንኸዶ? ላይ ከመጣ እጎዳለሁ አለች። ምንም የለኝም እኔ እነሱ ጋር ጥገኛ ነኝ። ግን በቃ ይዤሽ እጠፋለሁ አልኳት። ከዛ አስጠነቅቃት እሷን ጠራ። እሷን ጠርቼ ረእይዎ ኣብዚ ዓዲ ውሕጅ ከውስዱና እዮም መወዳእትኡ ሕጂ ይመጽእ ኣሎ። ስቓይ ይመጽእ ኣሎ ዝበለ ባባ ዮኒ። ባባ ዮናስ መን እዩ ኢልኒ ሓደ ብቐዳማይ ርእይቶ። ባባ ዮናስ ከመን እዩ? ምድረ ተሃድሶ ከዓ ኢልኒ ማለት ዝገርም ኮሜንት እዩ። ባባ ዮናስ ሲ ኣቡነ ዮናስ ዝበልኩ መሲልዎ። ባባ ዮናስ ማለት ኣቦና ዮናስ ማለት እዩ። ብዝኾነ ጸገም የብሉን። ኣቡነ እውን ማለት እዩ፣ ኣቦና ማለት እዩ። ትርጉሙ ሲ ባባ ዮናስ ዘይፈልጥ ሰብ ኣሎ ድዩ? ባባ ዮኒ ትፈልጦ ኢኹም ምሽ? ፔድሬጎ ማለት እዩ። ፔድሪጎ። ሕጂ ሲ መን ኮን ይኸውን እዚ ከዓ? ሕጂ ኮነ ኢሉ ምድረ ተሃድሶ ኢሉ ማለት ምስ ሃይማኖት ተታሒዝዎ እንድዩ ባባ ዮናስ ዝበልናስ ዝኾነ ሓድሽ ጻድቕ ዝፈጠርና መሲልዎ። ዋ፣ ባባ ዮናስ ናብ ጽድቂ ኢኻ ትኸድ ዘለኻ፣ ትሕመ ኣለኻ ከዓ። እስከ በል ሽግር ክመጸና እዩ ዝበሎ ነዚ ጉዳያት እዚ ገሊጹ እዩ ማለት እዩ። እዛ ኣዶ ከመይ ከም ትሕዝን፣ ከመይ ሰለስተ ደቃ ሕሰብዎ፣ በዓል ቤታ፣ በዓል ገዝኣ እዩ ደፊርዎም ነቶም ሰለስተ ደቃ ማለት እዩ። ሒዛቶም ናበይ ክትከይድ ምዃና ጨኒቕዋ ከዓ ሒዛቶም ስለ ዝተጸግዐት ማለት እዩ። ምንም ክትገብር ኣይከኣለትን። ከምኡ ኢላ እያ ትዛረብ ዘላ እሞ እዚስ መርገም ዶ የምጽእን ስቓይ ዶ የምጽእን? እንታይ ከ ዘይመጽእ መጺኡና እንዲ ግን ካብዚስ ከይገደና ንፈርሕ ኣለና ማለት እዩ። እንዴት ነች እንዴት እነግራታለሁ ብዬ እዚህ ጋር በቃ አልተመቸንም። እሷን ይዤ እጠፋለሁ። አንቺ ግን እዚህ ቤት እንዳይከፋሽ፣ እሱም ቢሆን ሲያዝሽ ደግሞ ብቻሽን አትገኝ ቤት ውስጥ ስላት እኔም ብቻ እኮ መስሎኝ ነበር ብላ እሷም አልቅሳ ነበር። ስለዚ ከምዚ ዝገበረ ሰብ ኣብዚ ዓዲ ኣሎ ትሪእዎ ኣለኹም። ኢትዮጵያ ናይ ጉዳጉድ ዓዲ ኮይና ማለት እዩ። በቲ ሓደ ወገኑ ጉድ ኢና ንሰምዕ ዘለና። እቲ ሕጊ እንታይ እዩ ክብሎ ነዚ ኸ? ብጣዕሚ ብዙሓት ነገራት እዮም ዝወፁ ዘለዉ ትሪእዎም ኣለኹም። ክንደይ ነውርታት ከዓ ይግበሩ እዮም። ኣብ ትግራይ ብዙሓት ግፍዕታት ርኢና። ኣብ ውሽጢ 24 ሰዓት ዘይመልእ ዝቐትሉ፣ ዝዕምፁ፣ ዝደፍሩ ንርኢ ኣለና ማለት እዩ። ጉድ ጉድ እዩ ዝበሃል። ካብ ጉድ ንላዕሊ ዝኾነ ነገር ክንብል ኣይንኽእልን። ክንብል ግን ንኽእል ኢና እንድሕር ደኣ ደሊናዮ ማለት እዩ። ክንብል ኣይንኽእልን ማለት ኣብቲ ሕጋዊ ዘሎ ስጉምቲ ዋላ ይንውሰድ እምበር ከምዚ ዝደፍር፣ ዝዕምፅ፣ ንጓል ኣንስተይቲ ነውሪ ዝገብር ወይ ከዓ ዘይኮነ ነገር ዝገብር ግን ሕጊ ፍትሒ ክረኽቡ እቶም ከምዚ ዝበሉ ማለት እዩ። ምድፋር፣ ምዕማፅ ነውሪ ስለ ዝኾነ ከምዚ ዓይነት ነገራት ሕብረተሰብና ክመሃር ኣሎ ኣይመሃርን ዝበለ ድማ ብሕጊ ውሽጢ ኣትዩ ምእንታን እርምትን ስጉምትን ክውሰደሉ፣ ክእረም ክመሃር እንድሕር ደኣ ኮይኑ ኩሉ ሰብ ከዓ ሓላፍነቱ ዝዋፃእ ብምጥቋምን ብምዝራብን ስለ ዝኾነ ክጥቁም ኣለዎ ማለት ወይ ከዓ ክዛረብ ኣለዎ። ከምዚ ዝበለ ሰብ እውን ኣጋሊፁ ኣሕሊፉ ክህብ ክኽእል ኣለዎ ዝብል ኣበሃህላ ኣለኒ። ንቐፅል። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩም ኣዝየ ኣዝየ ዘመስግን። ልዋም ቅነ ይኹነልኩም። ቻው። ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።